ልብ ወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። እንታይ? ዋሕዚት ሞይታ ድያ? በለ ወዲ ረዛን ካብቲ ናብ ሸላኡ ንኽወስዶ ተጸጊዕዎ ዝነበረ ዋርድያ ብምርሓቕ ናብቲ መርማሪ እናቐረበ። ብሞት ወሓዚት ኣዝዩ ሰንበደ። ብኸቢድ ተሃሪማ ብዙሕ ደም ስለ ዝፈሰሳ ኣብ ሕማቕ ኩነታት ከም ዝነበረት እኳ ይፈልጥ እንተነበረ፣ ክትመውት እያ ዝብል ግምት ግን ኣብ ኣእምሮኡ ኣይነበረን። እታ ድሕሪ ሰሙን ክትምርዖ ላዕልን ታሕትን ዝበሃለላ ዝነበረት ጎርዞ፣ ኣብ ንኡስ ዕድሚኣ ብሓደጋ ኣብ መዓልቲ ምቕንጣጣ ስለ ዝተቐዝፈት ብልቢ ደንገጸላ። መርማሪ ካልኣይ መደበር ፖሊስ እውን ብስንባደ ወዲ ረዛን ተስፋ ገይሩ ሓበሬታ እንተረኸበ ከም እንደገና ሕቶታቱ ጀመረ። እሂ ማቴዎስ፣ ሞት ወሓዚት ዘሕዘነካ ትመስል። እንታይካ ድያ ነይራ? ድማ በሎ ነቲ ርእሱ ሒዙ ደኒኑ ዝሓስብ ዝነበረ ወዲ ረዛን። ኣኽ፣ ቀተልታ ክትረኽቡ ደሊኹም? ሓተተ ወዲ ረዛን ሽዑ ድምጹ ዓው ኣቢሉ። እወ፣ መለሰ ፖሊስ ብተስፋ። ፍትሑኒ በሉ፣ በለ ወዲ ረዛን ኣስናኑ እናሓርቀመ። ሕራይ ምስ ፈታሕኹኻኸ? ሓተተ ፖሊስ ተገሪሙ። ኣነ ድማ ቀተልታ የምጻልኩም። ቀተልታ ከተምጻለይ? እወ፣ ዕድል እንተ ደኣ ሂብኩምኒ ከምጻልኩም እየ። እሞ ትፈልጦም ኢኻ ማለት እዩ። ደሓን ስደዱኒ እሞ ከምጻልኩም እየ እብለኩም ኣለኹ። ኪድ በል ሕራይ፣ ኣብ ቦታኻ ጽናሕ። ሓሲበ ክነግረካ እየ። ብምባል ናብቲ 15 እሱራት ዝነበርዎ ሸላ መለሶ። ልብ ወለድ ዛንታ ወዲ ረዛን መበል 17 ክፋል። እቶም ብኣቶ የማነ ሓደራ ዝተባህሉን ናይ ገንዘብ መብጽዓ ዝተኣትወሎምን መርመርቲ ወንጀል ምርመራ ጥማር ገንዘብ ዝሕፍስ ተስፋ ስለ ዝረኸቡ፣ ተጓይዮም ናብ ኣቶ የማነ ቴሌፎን ብምድዋል ብዛዕባ እቲ ወዲ ረዛን ዝበሎም ጉዳይ ተዘራረቡ። ዝሓተተ ገንዘብ ይሕተት፣ ቀታል ጓለይ ጥራይ ሓዙለይ። ስለ ዝበልዎም ከኣ መርመርትን ለኣኽቶምን ርቡሕ እቶት ዝርከቦ ዓቢ ስራሕ ተፈጢሩሎም ኣኽመስመሱ። ቅሰኑ ኣቶ የማነ፣ ቀተልቲ ጓልኩም ካባና ደለይዎም። ኣብ ዝኣተና ኣቲና ክንረኽቦም ኢና። ብምባል ከኣ ነቲ ጸላእቱ ንኽሕብር ኣብ ትሕቲ ቀይዲ ዘእተውዎ መንእሰይ ብውሕስ ለቒቖም ነቶም ይፈልጦም እየ ዝበሎም ቀተልቲ ክሕብሮም ምዃኑ ነገርዎም። ጥራይ ቀተልቲ ጓለይ ረኺብኩም ናብ ሕጊ ኣቕርቡለይ እምበር ዝበልኩም ንኽእዘዝ እየ። በልዎም ደጊሞም ኣቶ የማነ። እቲ ብርእሰ ተኣማንነት ቀተልቲ ወሓዚት ጓልኩም ከምጻልኩም እየ ዝበለ ወዲ ረዛን ንኻልኣይ ግዜ ተጸዊዑ ኣብ ቅድሚ መርመርቲ ቀረበ። በል፣ ከምቲ ዝበልካዮ ቀተልቲ ወሓዚት ከተምጽእ እንተኾይንካ፣ ዋሕስ ኣምጽእ እሞ ክንፈትሓካ። በልዎ። እ? ዋሕስ? በለ ወዲ ረዛን ብስንባደ። እወ፣ ዝወሓሰካ ሰብ ኣምጽእ። ምስ በልዎ ኸኣ፣ መጀመርያ ክትወሓሶ ዝረቑሓ ሰብ ኣፍቃሪቱ ወይዘሪት ረዘነት ቀላቲ ነበረት። እንተኾነ ንረዘነት፣ ንስኺ ኣብ ትሕቲ ወለድኺ ትነብሪ ዘይመሰልኪ ጎርዞ ስለ ዝኾንኪ፣ ክትወሓሲ ኣይትኽእልን ኢኺ" ብምባል ውሕስነት ኣበይዋ። ኣነ ክወሓሰካ ዘይምኽኣለይ ኣይትሓዘለይ ማቴዎስ ሓወይ። ዝወሓሰካ ሰብ ግን ክደልየልካ እየ ሕራይ። ገንዘብ ተደሊኻ ኸኣ ዘድልየካ ክህበካ ሕተተኒ ማቴዎሰይ። በለቶ ረዘነት ነቲ ንመን ከም ዝሓትት ደኒኑ ዝሓስብ ዝነበረ ዓርካ ኣብ ጎድኑ ከም ዘላ ብምሕባር። ግደፍዮ ደሓን ረዘነት ሓፍተይ። ሕጂ ገንዘብ ዘይኮነ ዋሕስ ጥራይ ዘድልየኒ ዘሎ። ስለዚ ንስኺ ሰብ ተረኺብኪ ፈትኒ። ኣነ ኸኣ ብወገነይ ክሓታትት እየ ብምባል ነታ ካብ ኣዲኡ ወይዘሮ ባህጉ ሕድሪ ተቐቢላ ዓቕማ ዝፈቕዶ ዝሓገዘቶ ጎረቤቱ ስላስ ንኽትወሓሶ ሰብ ልኢኹ ሓተታ። ዋእ፣ ብህይወት ሰብ ደኣ ከመይ ገይረ እየ ክወሓሶ? ኣነ እኮ ኣቦን ኣደን ስለ ዘይብሉ ደንጊጸ እየ ተሓጋጊዘዮ እምበር ወላዲቱ ወይ ሓትንኡ ኣይኮንኩን። ዋእ፣ ስለዚ ጽባሕ ንግሆ ብዘይምልከተኒ ቅትለት ሰብ ተሓታቲ ኮይነ ኣብ ሽግር ክኣቱ ኣይደልን እየ። ብምባል ስላስ ምውሓስ ኣበየቶ። ወዲ ረዛን ብመልሲ ስላስ ኣመና ሰንበደን ጓሃየን። ብዘይካኣ ናይ ቀረባ ይኹን ናይ ርሑቕ ዘመድ ወይ ቤተሰብ ስለ ዘይነበሮ ኸኣ ተስፋ ቆረጸ። ብሕርቃን ገጹ ጸለሎ ተኸድነ። ኩሉ ተስፍኡ ድማ ካብ ረዘነት ጥራይ ኮነ። እንተኾነ ረዘነት እውን ንዘይፈልጦ ሰብ ብህይወት ክወሓሰላ ዝኽእል ሰብ ክትረክብ ስለ ዘይከኣለት ደንጎየቶ። እምባእ፣ እሞ ሰኣን ዋሕስ ብዘይወዓልክዎ በደል ኣብ ቤት ማእሰርቲ ክበሊ? በላ ወዲ ረዛን ነታ ብጓህን ሓዘንን ቀልጢፋ ዝቐምሰለት መዓልታዊ እናመጸት ትበጽሖ ዝነበረትን ኣፍቃሪቱ ረዘነት ቀላቲ ብተስፋ ምቑራጽ እናጠመተ። ረዘነት እውን ዘረብኡ ስለ ዘሰንበዳን ልባ ስለ ዝተንከፋን ከይተፈለጣ ንብዓታ ጀረብረብ በለ። ገጹ ክትርኢ ስለ ዘይከኣለት ከኣ ገዲፋቶ እናበኸየት ብጉያ ንደገ ወጸት። ብድሕሪ እዚ ወዲ ረዛን ነታ እንኮ ዝነበረቶ ተስፋ ዘከረ። ንሳ ኸኣ እታ ቅድሚ ሰሙን ገንዘባ ኣብ ገጻ ደርቢላ ዝኸደ ጓል ባጽዕ ነበረት። ወዲ ረዛን ብቐትለት ሰብ ተኣሲሩ ተወሓስኒ ይብለኪ ኣሎ ምስ በልዋ ጓል ባጽዕ ፈጺማ ኣይተማትአትን። እዋ፣ ተኣሲሩ? ዋ፣ ሕራይ ወሓሶ። በለት ቀልጢፋ ብስንባደ። ብጉያ ናብ ካልኣይ መደበር ፖሊስ ከይዳ ኸኣ እቲ ካብኣ ዝሕተት ዘበለ ናይ ዋሕስ ቅጥዕታት ኣማሊኣ ነቲ ብልቢ እተፍቅሮ መንእሰይ ተዋሒሳ ካብቲ ቤት ማእሰርቲ ሓቒፋቶ እናሰሓቐት ወጸት። ወዲ ረዛን ንሸውዓተ መዓልታት እዩ ኣብ ካልኣይ መደበር ፖሊስ ብዘይወዓሎ ገበን ተቐይዱ። ንግዚኡ ምስ ተለቐቐ ኸኣ ብቐጥታ ናብ እንዳ በጠበጥ እዩ ኸይዱ። ነቲ ኩሉ ግዜ ካብታ ገዛ ዘይፍለ ቀዋሚ ዓሚል ኣደይ ብርኽቲ ዝኾነ ፈታዊ ጉዕሽ ኩራራ ዓርኩ ረኺቡ ኸኣ ኩሉ እቲ ዘጋጠሞ ሽግር ካብ መጀመርያ ዘርዚሩ ኣዕለሎ። ኩራራ ነዚ ምስ ሰምዐ ብዙሕ ኣይሰንበደን። ሽግር የለን ወዲ ረዛን ዓርከይ፣ ስኢልካ ጥራይ ሕጂ መሬሳኻ ጭረም። እቶም ቀተልቲ ዝገበርና ጌርና ንረኽቦም ኢና። ብዙሕ ዘጨንቕ የብልካን፣ ናብ ዘብልዎ የብሎም። ደቂ ቪላጆ ወይ ደቂ ቃኘው እዮም እኮ ዝኾኑ። በለ ርግእ ኢሉ ጉዕሹ እናጎሰመ። በዓል መን ምዃኖም እኳ ኣይፈለጥኩዎም ንኩራራ ዓርከይ። ሳክት ዝጠርጠርክዎም ሰባት ስለ ዘለዉ እየ ቀተልታ ከምጻልኩም እየ ኢለዮም። በሎ ወዲ ረዛን መለሊኹ ኣልዒሉ እናመዓገ። ደሓን ጸገም የለን ወዲ ረዛን ዓርከይ። ብመጀመርያ ናብ ኩሎም እቶም ሽወያ እትጥርጥሮም ግሩፕ ኬድና ንሓደ ካብኣቶም ጨዊና ክነለፋልፎ ኢና። በዚ ተተዓዊትና ሓሪፍ ሽግር ተፈቲሑ ማለት እዩ። እዚ ተዘይሰሊጡ ግን ካልእ ሽጣራ ኣሎኒ። ንዑ ክንጥቀም ኢና ኮይዞ። በሎ ኩራራ ነታ ፍርቂ ኣብጺሕዋ ዝጸንሐ መለሊኹ ብርእሳ ኣልዒሉ እናጸንቀቐ። ኩራራ ዓርከይ፣ ንስኻ ከም ትሕግዘኒ ተኣማሚነ እኮ እየ ካብ ስጅን ምስ ወጻኹ ትኽ ኢለ ናባኻ መጽየ። በሎ ወዲ ረዛን ፍሽኽሽኽ እናበለ። ቅሰን ጥራይ፣ ያላ በል ዋንጫኻ ስተዮ እሞ ጽቡቕ ጌርካ ምእንቲ ክትዝክር ከኣ ድገም። ንዐ ቅድሐልና ማማ ብርኽቲ። በላ ኹራራ ቀዲሙ ምለሊኹ ዊጥ እናበለ። ብኡ ጀሚራ ማማ ብርኽቲ ንኽልቲኦም ምስ ቀድሓትሎም ድማ ኩራራ ብሓንሳብ መለሊኹ ርብዒ ኣብጽሓ። በል ሕጂ ንመን ኢኻ ሽውያ ተጥርጥሮ እስኪ ሓክየኒ? ሓተቶ ኹራራ ነታ ንሓምሻይ ግዜ ዘቕድሓ ዋንጭኡ እናቐመጠ። ነቲ መስተ ፋዱስ ተመሲሑ እዩ ጀሚርዎ። ዋ፣ ጽናሕ እባ ሽውያ ክጨርም? ብኽልተ ዋንጫ ዳ ከመይ ገይረ ክዝክር? ዋ። በለ ወዲ ረዛን እናሰሓቐ። ዋ፣ እሞ እናሰተኻ እኮ እየ ዝብለካ ዘለኹ። በለ ኹራራ እውን ፍሽኽ ኢሉ። ኣነ ዝጥርጥሮም ዳ ደቂ ገዛ ማንዳ ወይ ደቂ ቃኘው እዮም። በሎ ወዲ ረዛን። ቤላ እሞ ብመን ተጀመርና ሕሸና? ሓተተ ኹራራ። ደቂ ቃኘው ኣብ ራንዴቮ ወይ ኣብ ባር ቶስካና ይንስእኖም ኢና። ስለዚ ብኣቶም ንጀምር። ኮይሶም ግን ኩላቶም ተጸንሑና ኸ ወዲ ረዛን ዓርከይ። በለ ኹራራ ከየጥቅዕዎም ሰጊኡ። እሞ ንጀምዓና ዶ ክንማልኦም? በለ ወዲ ረዛን ቅልጥፍ ኢሉ። ኖ፣ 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 ኖ። ዝኾነ ትኹን ሕጂ ንበይንና ኢና ንኸይድ። ምስ ጀምዓ እንተኸይድና ግን ወዲ ረዛን ዓርከይ፣ ቀተልቲ እዛ ጓል መነመን ምዃኖም ከይፈለጥናዮም ከለና ገልታዕታዕ ክበዝሕ የብሉ። ስለዚ ሕጂ ንበይንና ኸይድና በብሓደ እንተወጹልና ኣብ ደገ ኮይና ንጽበዮም። ኮይሶም ዶ? በለ ኹራራ ካብ ኮፍ መበሊኡ እናተንስአ። በቃ በል፣ ኮይስ ሕራይ። ምስ በሎ ወዲ ረዛን ከኣ ተተሓሒዞም ካብ እንዳ ስዋ በጠበጥ ወጹ። ካብ ኪዳነ ምህረት ተበጊሶም ከኣ ንቐዳማይ መደበር ፖሊስ ንየማን ገዲፎም ብጎድኒ ፖስጣ ቤት ሓሊፎም ናብ ሲነማ ኣዝመራ ገጾም ቀጸሉ። ጽርግያ ተሳጊሮም ናብ ኒያላ ሆቴል ገጾም ጉዕዞኦም ብምቕጻል ናብ ቤት መግቢ ምድረ ገነት ቅልቅል ምስ በሉ ክልተ ደቂ ቪላጆ ካብ ሲነማ ኦድዮን ወጺኦም ክመጹ ብማዕዶ ረኣይዎም እሞ ካብቲ ኣብ እግሮም ዝነበረ ስብርባር ማቶኔላ ኣልዒሎም ብጉያ ውትፍ በልዎም። እቶም መንእሰያት ብስምባደ እቲ ሓደ ናብ ቤት መግቢ ምድረ ገነት እናጎየ እትው ክብል ከሎ ኩራራ ዝደርበያ ማቶኔላ ኣብ ሕቑኡ ደሰቐቶ። ኣብ ውሽጢ እቲ ቤት መግቢ ኣትዩ ስለ ዝተዓቕበ ድማ ካብ ዝቕጽል መግረፍቲ ነፍሱ ኣድሓነ። እቲ ካልኣዩ ግን ወዲ ረዛን ብኢዱ ስለ ዝሓዞ ብእግሩ ቀሊዑ ናብ ምድሪ ዝርጋሕ ኣበሎ። ኣታ ወዲ ረዛን ሓወይ፣ በጃኻ መሓረኒ፣ በጃኻ፣ በጃኻ ክልምነካ። ውይ፣ ውይ። ብምባል ተጠሊዑ ስለ ዘእወየ እቲ ከባቢ ብቕጽበት ብዝገላግሉን ባእሲ ብዝርእዩን ሰባት መልአ። ኩራራን ወዲ ረዛንን ብዝፈጠርዎ ባእሲ ዕግርግርን ገልታዕታዕን ምስ በዝሐ ኣኽበርቲ ጸጥታ ከይመጽዎም ከለዉ ምሉቕ ምሉቕ ኢሎም ካብቲ ቦታ ተሰወሩ። ብኣፍ ደገ ሲነማ ኦድዮን ሓሊፎም ቀዳመይቲ ኣንጎሎ ንየማን ብምጥዋይ ከኣ ብጉያ ናብቲ ዓቢ ጎደና ናይ ሲነማ ሮማ ምስ ተቐልቀሉ ንጸጋሞም ተዓጺፎም ናብቲ ሲነማ ገጾም መረሹ። ስማዕ ወዲ ረዛን ዓርከይ፣ ሕጂ ኣነ ንውሽጢ ራንዴቮ ኣትየ ደቂ ቃኘው ተልዮም ተሸኒገ ክሽይፎም እየ። ንስኻ ኸኣ ደንጎላ መሲልካ ኣብዚ ኣፍ ደገ ተጸጊዕካ ተጸበ። ዝኾነ ንደገ ዝወጽእ ወዲ ቃኘው ከኣ ብደንጎላ ጌርካ ድፋዕ ጥራይ ኮይሶ። ብምባል ንየማነ ጸጋሙ ቆሊሕ ምሊሕ እናበለ ነቲ ቀዳማይ ገዛ ሓሊፋ ንውሽጢ ናብቲ ብድሕሪ ገዛ ዝርከብ ካንሸሎ ኣተወ ኩራራ። ኣብቲ ካንሸሎ ክልተ ሰለስተ ዘይፈልጦም መንእሰያት ጥራይ ምስ ጸንሕዎም ከኣ ነቶም ዝደልዮም ዝነበረ ደቂ ቃኘው ስለ ዘይረኸቦም ቀልጢፉ ናብ ወዲ ረዛን ተመልሰ። ኢታ ኩራራ የለዋ እንዴ? ሓተተ እቲ ንዝተቐልቀለ መንእሰይ ብደንጎላ ክፍግም ኣብ ኣፍ ደገ ኮይኑ ብተጠንቀቕ ዝጽበ ዝነበረ ወዲ ረዛን ኩራራ ከይዶንጎየ ቀልጢፉ ምስ ተመልሰ። የለዋን ያኸ በሎ ኩራራ እናሰሓቐ። ዋ፣ እንታይ ኮንካ ደኣ እሞ ትስሕቕ ኣለኻ? ሓተቶ ወዲ ረዛን ገጹ ኣሲሩ። ያ ሓንቲ ሕርማ ሒዞም ክልተ ወዳት ኣብቲ ካንሸሎ ጸኒሖምንስ፣ ደቂ ቃኘው ዶ ጸኒሖም ኢለ ቅርብ ኢሎም ኣለኹስ ክሃድሙ ተንሲኦም ያኸ በሎ ኩራራ ካዕካዕ ኢሉ እናሰሓቐ። ዋ፣ ይሃድምዎ ንዓኻ ሪኦም ዳ በሎ ወዲ ረዛን ከም ቁጥዕ ኢሉ። ዋ፣ ኣታ ወዲ ረዛን ዓርከይ ኣይንማሳሰባ ብምባል ኣስተማሰለ ኩራራ። ኖ፣ ኖ፣ ይማስየካ መዓስ ኣለኹ ኩራራ ዓርከይ። ግን ምሻ ኣለካ ምስ በሎ እናሰሓቐ። ባ፣ ግደፎ ደሓን ንሱ ያኸ። ሕጂ ጥራይ እንድያሞ ኣብ ባር ቶስካና ኣይንስእንን ኢና፣ ንቐልጥፍ እንድያሞ ብምባል ንፍያት ገጹ ተበገሰ። ኖ፣ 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 ኩራራ ዓርከይ፣ ሕጂ ንቶስካና ኣይንኸይድን ኢና በሎ ወዲ ረዛን ቅልጥፍ ኢሉ። ኢሂ፣ እንታይ ኮይንና ዘይንኸይድ? ሓተተ ኩራራ ተገሪሙ። ዋ፣ ባር ቶስካና ማለት እኮ ቃኘው ማለት እዩ። ናብኡ እንተኸድና ኸኣ ምስኣቶም ጥራይ ዘይኮናስ እንኮላይ ምስ ውሽማ ኣዴታቶም እኮ ኢና ክንካሰ ማለት እዩ። ባ፣ ንዓዳ ኩራራ ዓርከይ በሎ ወዲ ረዛን ሓደገኛነት ናይቲ ቦታ እናኣመልከተ። ባ፣ እሞ ንኺድ ንገዛውትና እሞ ጀማዓ ሒዝና ንመለሶ በለ ኩራራ ነታ ጨቢጥዋ ዝነበረ ደንጎላ እናደርበየ። ኖ፣ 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 ኩራራ ዓርከይ፣ ኣይትሃወኽ እሞ። እቲ ዓንተወይ ዝበልካዮ ሓሳብ እባ ኣይትረስዓ። መዓልቲ ቀይርና ጽባሕ ክልቴና ናብዚኣ መጺና ኢና ንረኽቦ። ምኽንያቱ ከምቲ ዝበልካዮ ቀተልቲ ወሓዚት በዓል መን ምዃኖም ከይፈለጥና ዳዕዋ ምፍጣር ጽቡቕ ኣይኮነን። ሕጂ ግን ናብ ስግሬቶ ጸሃይነሽ ኬድና ቢራና ንጭረም በሎ ወዲ ረዛን ቅልጽም ኩራራ ዓቲሩ። ያ፣ እንታይ ኮንካ እታ ወዲ ረዛን ዓርከይ? ስግሬቶ ደኣ ብዘይ ሓራሙ እንታይ ክንገብርን ክንከይድ? ናብታ ገዛና ተመሊስና ጥራይ ምስ ማማ ብረኽትን ምስ ጀማዓን እናዓለልና ጉዕሽና ንጭረም ያኽ በሎ ኩራራ እናሰሓቐ። መልክዕ ኩራራ ኣብ ሰሓቕ እዩ። ምኽንያቱ ክስሕቕ ከሎ እተን በረድ ዝመስላ ኣስናኑ ምስቲ ፈሓም ዝመስል ገጹ ዝፈጥሮ ውህደት ኣዝዩ ማራኺ እዩ። ከልየና በጃኻ እታ ኩራራ፣ ኣነ ሕጂ ናብ እንዳ በጥበጥ ከይደ ስዋ ኣይሰትን እየ። ቢራ ኬፍ ይብኒ ኣሎ፣ ቢራ እየ ሰቲ። ስለዚ ሱቕ ኢልካ ጥራይ ንዓናይ በሎ ወዲ ረዛን ነታ ብሸነኽ ምዕራብ ብመንጎ ዓዲ ሰጉዶን ዓዲ ኣቤቶን ተንቆልቁል ዝነበረት ጓህሪ እትመስል ጸሓይ ዕራርቦ እናጠመተ። እሞ እንታይ ብዘይ ሓራሙ ክንከይድ ደሊኻ? ሓተተ ኩራራ ደጊሙ። ንኸይድዎ። ስግሬቶ እኮ ቦታ ሴክስ ኣይኮነን ኩራራ ዓርከይ። ኩሉ ግዜ ሕርማ ክትጉዝገዝ ኣይትድለ። ስግሬቶ ካብ ዓይኒ ሰባት ተሸኒካ እተዕልለሉን ትጨርመሉን ብሕቱ ቦታ እዩ። ደሓን ሕጂ እሞ ናብ ዕዳጋ ሓራጅ ንኺድ። መጀመርያ ተማም ጌርና ቅልዋና ንኣክል። ብድሕሪኡ ናብ ዝተበራህና ኸድና ንጨርም። ናይ ግድን ኣይኮነን ሕጂ ብቐጥታ ናብ እንዳ ጸሃይነሽ ክንከይድ በለ እቲ ሳላ ረዘነት ቀላቲ ገንዘብ ዘይሰኣነ ወዲ ረዛን። እዚ ኩሉ እናተዛረበ ወዲ ረዛን እቲ ዓይኑን ልቡን ሃንደበት ብዝረኣዮ ነገር ተዘኒቡ ዝነበረ ኩራራ ግን ፍረ ነገር ዘረብኡ ይሰምዖ ኣይነበረን። እው፣ ሸይፋ ባዛ ሕርማ ወዲ ረዛን ዓርከይ በለ ኩራራ ብሃንደበት ተዓኒዱ ናብ ሓንቲ ሕቋ ሂባቶም ትኸይድ ዝነበረት ጓል እናጠመተ። እውይ፣ ኣቤት ፉራ፣ ኣታ ሸይፋ ባ፣ ኣታ ከመይ እያ ትገብሮ ዘላ? እውይ፣ ከም ኩዕሶ እኮ እያ ተቐባቕቦ ዘላ። እዋይ፣ ኣታ ኩዕሶ ድዩ ስፖንዳ እዩ እዚ? በለ ኩራራ ናብ ሓንቲ ኣብ ሰውነታ ሸጥ ዝበለ ጸሊም ሌጊንስ ምስ ቀይሕ ረቕቕ ዝበለ ማልያ ለቢሳ፣ በቲ ኣብ መንጽሮም ዝነበረ ማርሻቤዲ ሸነን እናበለት ናብ ኮምቢሻቶ ገጻ ትጓዓዝ ዝነበረት ጎርዞ እናመልከተ። በየን ኣላ መጺኣ እዚኣ ደኣ ወደይ?" በለ ወዲ ረዛን እውን ካብ እግራ ክሳብ ጸጉሪ ርእሳ እናጠመተ። "ባእ እንድዒ ያኸ?" በል ከይደ ወዲ ረዛን ዓርከይ ዝከኣለኒ ክገብር እየ። ዋ፣ እዚ ፉራ እዚ ደኣ ትም ኢልካ ዘይሕለፍ? ንስኻ ቀስ ኢልካ ኣርክበኒ ያኽ። ኢልዎ ናብታ ጓል ተበገሰ ኩራራ። ዋ፣ ዋ፣ ኣታ ናበይ ደሊኻ? ዋ፣ ንኺድ እባ ንደረር። በሎ ወዲ ረዛን ብኢዱ ክሕዞ እናተመጣጠረ። ዋ፣ ካብዚ ዓቢ ድራር የለን ወዲ ረዛን ዓርከይ፣ የቕናዕኻ ጥራይ በለኒ። ዋ፣ በሎ ብጉያ ጽርግያ በቲኹ እናሰገረ ኩራራ። ኣታ ወዲ፣ ኣታ ወዲ፣ ቀንዓካኒ፣ ንዓ ተመለስ። በሎ ወዲ ረዛን ናብቲ ብመንጎተን የማነ ጸጋም ዝወናጨፋ ዝነበራ መኻይን ስሉኽሉኽ እናበለ ዝሰግር ዝነበረ ዓርኩ እናማዕደወ። ደሓን፣ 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 ደሓን ይፍትን። ኢልዎ ብጉያ ምስ ሰገረ ኸኣ፣ እቲ ንበይኑ ዝተረፈ ወዲ ረዛን እውን ነታ ካብ ማእሰርቲ ካብ ዝወጽእ ገጻ ዘይረኣየ ኣፍቃሪቱ ዘከረ። እዋይ፣ ኣታ ንረዛን እኳ ካብ ስጅን ከም ዝወጻኹ ዘይሓበርኳ። ድማ በለ ቴሌፎን ኣበይ ከም ዝድውለላ እናሓሰበ። ሰላም ዝሓፍተይ፣ በላ ኹራራ ናብታ ጎዩ ዘርከባ ጓል ተጸጊዑ ንየማነ ጸጋሙ ቁሊሕ መሊሕ እናበለ። ንሳ ግን መልሲ ከይሃበቶ ትም ኢላ መገዳ ቀጸለት። ዋ፣ ሰላም እባ ዝሓፍተይ፣ ደገመ ኹራራ ናብኣ ጽግዕ ኢሉ። እዋ፣ ኣበይ ትፈልጠኒ ደኣ ሰላም ትብለኒ? በለቶ እታ ጓል ሽዑ ገጻ ጸዊጋ። ዋ፣ እሞ ክፋለጠኪ ኢለ እንድየ ሰላም ዝብለኪ ዘለኹ። ድሓር ከኣ ሰላምታ ታይ ምፍላጥ ኣድልዮ? ሰላም ምስ ተባሃልካ ኸኣ ትፋለጥ። በለ ኹራራ ብኣጣምታኣ ከይተዳህለ ፍሽኽታ ኣሰንዩ። ከመይ ዘየድልዮ? ዘይትፈልጦ ሰብ ዶ ኣልዕል ኣቢልካ ሰላም ትብሎ ኢኻ? በለቶ እታ ጓል ጉዕዞኣ እናቐጸለት። ከምዚ ኸማይ ደላይ ሰላምን ሕያዋይ ሰብ ተኾይንካ ደኣ ትብለዎ? ምስ በላ ኹራራ ፍሽኽ ኢሉ፣ ንሳ እውን ፍሽኽ ኢላ ንኻልኣይ ግዜ ናብ የማናይ ጎድና ቁልሕ ኢላ ጠመተቶ እሞ፣ ነቲ ጸለሎ ዝመስል ፋሕሻው ገጹን ክፉእ መልክዑን ሪኣ፣ ዋይ፣ ክንደይ ከይኸፍእ እዩ። በለት ብትሕቲ መልሓሳ። እንታይ ኢልኪ? በላ ኹራራ ፍረ ነገር ዘረባኣ ስለ ዘይተረድኦ። ወላ ሓደ ይበልኩን። ኢላቶ ትም በለት። ድሮታ ንምዕራብ ገጻ ዘንቆልቆለት ጸሓይ ስለ ዝዓረበት፣ መሬት ዓይኒ ክሕዝ ጀመረ እሞ፣ መብራህቲ ጎደናታት ከተማ ኣስመራ ተወሊዑ ኳዕ ኢሉ ደመቐ። መልክዕን ቁመናን እታ ኹራራ ኣብ ጎደና ዝረኸባ ጎርዞ እውን ምስቲ መብራህቲ ናይቲ ጎደና ተወሊዑ ዝያዳ ዝደመቐ ኮይኑ ተሰምዖ። ማራ ሓሪፍ ኢኺ፣ በላ ሽዑ ኹራራ ማዕረ ማዕሪኣ እናሰጎመ። የቐኒለይ። ኢላቶ ጉዕዞኣ ቀጸለት። ገንዘበይ፣ ምስ በላ ኹራራ እናስሓቐ ኸኣ ነተን ካብ ጸሊም ቁራዕ ዝተቐልቀላ ኣጅቦ ዝመስላ ጸዓዱ ግን ከኣ ብሽጋራ ቁሩብ ዝደበና ደርቂ ስኑ ሪኣ ክም ምስ በለት እሞ፣ ካብተን ጫማ ኣባ ጦር ወደየን ዝነበራ ቀጠንቲ ኣእጋሩ ክሳብ እተን መመሸጥ ዘሰብራ ኮርዳራት ጸጉሩ ርእሱ ትኩር ኢላ ጠመተቶ።